ሰላም ዝኸበርኩም ተኸታተልቲ እዚ መደብ እዚ፣ ከመይ ትኾኑ? ንሎማዓንቲ ሒዘልኩም ከዓ መፅየ ዘለኹ ከመይ ጌርካ ቪድዮ ኤዲት ትገብር ፓርት 2 ማለት እዩ። ኩሉ ግዜ እታ ዝነገርኩኹም ኣብ ፕሌይ ስቶር ኣቲኹም ኪነ ማስተር ኢልኩም ትደልይዋ ዝበልኩኹም እዚኣ ነለ ትፈልጥዋ ኢኹም። ንሳ እኮ ሕጂ ናብኣ ንእቶ ንርኢ። ሎማዓንቲ ከዓ ብዙሕ ነገራት ሒዘልኩም መፅየ ዘለኹ፣ ምሳይ ተኸታተሉ። ኦኬ፣ እዚኣ ዘላ ትሪእዋ ዘለኹም ዶ? 1 ደቂቃን 18 ንሳ እታ ብቐዳማይ ኤዲት ንገብራ ነበርና። ሕጂ ናብኣ ንእቶ። ኤዲት እዚኣ ትሪእዋ ዘለኹም ኣብዚ ሕጂ ኤዲት በሉ። ኣብዚ ዋላ ክነግረኩም ዝደሊ ሕጂ ንኣብነት ሼር ኢልኩም ሕጂ ምስ ወድእኹም ሼር ክትብልዋ ተኾንኩም፣ ፕሌይ ትብልዋ ተኾንኩም፣ እዛ ቀዳመይቲ ትሪእዋ ኣለኹም ፕሌይ ትብል ዘላ እዚኣ ተጠወቕኩማ ፕሌይ እውን ማለት እዩ። ተሪእኩም ብሳ ማለት እዩ። ሰላም ዝኸበርኩም ተኸታተልቲ። እዚኣ ገይራ ተሪእኩም ማለት እዩ። እዛ ካልኣይቲ ከዓ ሼር፣ ናይ ሼር ምልክት ዘላ ትሪእዋ ዘለኹም ሳኸ ኣብዚኣ ተእቲኹም ድማ እዚ ኤክስፖርት ማለት እዩ። ሼር ኣይኮነን፣ ኤክስፖርት። ኤክስፖርት ሕጂ ሴቭ ክትብሎ ተኾንካ ናብቲ ሜሞሪኻ፣ ናብቲ ናይ ሜሞሪ እኮ ሕጂ ኣይከውን፣ ኣይፈቕዱን እዞም ክስታይ፣ እዞም ናይ ኪነ ማስተር ናብ ክስታይ፣ ናብ ናይ ዓዱ ኢኻ ትገብሮ። ሕጂ ኣብዚ ኤክስፖርት ተጌርካዮ፣ እዚ ሕጂ ሃይ ተጌርካዮ ብጣዕሚ ጽቡቕ ይመጸልካ ማለት እዩ። ኣብዚ ድማ ሎው ተጌርካዮ፣ ደሓን እዩ፣ ብጣዕሚ ትሑት ማለት እዩ። ሕጂ ኤክስፖርት ተጌርካዮ ቦታ ተድልይካ ክትመልኣ፣ ተዘይኮነ ኣይትመልእን ጌርካ ካንስል ትብሎ ማለት እዩ። እዛ ሳሲት ዘለኻ ዱፕሊኬት ትብላ ዘለኻ። እዚኣ ሕጂ እንታይ ትብላ? ኮፒ ትብላ ኣብኡ ከለኻ። ከማ ኮይናስ ካልኣይቲ ከማ ትኽፈት ማለት እዩ። እዚኣ ራብዐይቲ ድማ ደሊት ትገብር ማለት እዩ። እዚኣ ኣብዚኣ ዘላ ድማ ኤዲት ትገብራ ትኾንካ ማለት እዩ። ሕጂ ኤዲት ክንገብራ እንዲና ደሊና ናብኣ ንእቶ። ኦኬ፣ መፅያ ኣላ ሕጂ። ብቐዳማይ ተምሃርናዮ ሕጂ እዚ ኣብዚ ኣቲኻ ኩሉ እዚ ተማሂርና ኢና። እዚ ኮለር፣ ክሊፕ፣ ግራፊክስ፣ ስፒድ ገለ፣ እዚ ኮለር ገለ መለ ኩሉ እዚ ተማሂርና ኢና። ንሎማዓንቲ ክነግረኩም ወሲነ ዘለኹ ከዓ ኣውዲዮ ከመይ ጌርካ ተእቱ እዩ መጀመርታ። ሕጂ ዋላ ኣውዲዮ እስኪ ንእቶ። ኣውዲዮ ሕጂ እዚኣ ዳስቲ ሕጂ ትመጽእ እያ ናታ ማለት እዩ። ሕጂ ኣድ ክትገብርዋ ተደሞ እዛ ተደሞ ትሪእዋ ዘለኹም እሳ ኢኹም ትጠቕሙ። ኣድ ትብልዋ ሕጂ እዚኣ ኣድ ንብላ ዶ እዚኣ? ኦኬ፣ መጽያ ኣላ ማለት እዩ። ሶሪ፣ መጽያ ኣላ ማለት እዩ። ሕጂ ኣብዚኣ መጸና ማለት እዩ። ሰላም ዝኸበርኩም ተኸታተልቲ። እዚኣ ስቕ ክትብልዎ ትኽእሉ ኢኹም። ሕጂ ኣብ ሳውንድ ኣትኹም እዚ ዜሮ ዶ ትገብርዎ። እዚኣ ሕጂ ሙዚቃ ብጣዕሚ ላዕሊ ትገብርዋ ማለት እዩ። ሕጂ ስምዑ። ናታ ሙዚቃ ማለት እዩ። ጌርኩም ትገብርዎ ትኽእሉ ኢኹም ማለት እዩ። እዚኣ ሕጂ ዋላ ንዓንኩም ዋላ ይጽናሕ። ካልኣይቲ ክነግረኩም ብዛዕባ ሙዚቃ ሕጂ ኣብዚ ዋላ ተደሊኹም እውን ኣብ ከለኩም ሪከርድ ክትብሉ ትኽእሉ ኢኹም። ሕጂ ንኣብነት ኣብዚ ትሪእዎ ዘለኹም ኣብዚ ሪከርድ ክትብሉ ትኽእሉ ኢኹም። ኦኬ፣ ሕጂ ኣብዚኣ ስታርት ትብል ዘላ ትሪእዋ ዘለኹም ሕጂ እዛ ኣብኡ ከለኻ ሕጂ ሪከርድ እናገበርካ ሕጂ ኣብዚ ፕሌይ እናገበርካ ምስኡ ሪከርድ ክትገብሮ ትኽእል ኢኻ። ሕጂ ራእይ ኣብዚ ንኣብነት ሽዑ ኣብዚ ድሌትካ ሕጂ ንኣብነት ዋላ ሕጂ ኪነ ማስተር ኢልና ኣለና። ሕጂ ስቶፕ ንብላ እዚኣ። ሕጂ እስኪ ኣይመፀትን መስለኒ። ሕጂ ንስማዓዮ። ሕጂ ኣይመፀትን ማለት እዩ። ሓንቲ ድገማ ሕጂ። ሰላም። ኣይትገብርን ኣላ መስለኒ። ሕጂ ስቶፕ ንበላ እስኪ። ዘ ቮይስ ኢዝ በጣም ሓፂሩ ኢለኒ ኣሎ። ደሓን እስኪ ዋላ ንውሕ ነብሎ። ኣነ ሕጂ ኣነ ሓቢልና እስኪ ንፈትና ዋላ። ስቶፕ። እስኪ ትመጽእ ኣላ። እስኪ ስቶፕ ተወዲኣ ኣሎ። ሕጂ ኣይፈቐዱን ማለት እዩ። ኣይፈቐዱን ማለት እዩ። ኦኬ፣ ሕጂ እቶም ናይ ኪነ ማስተር ካምፓኒ ኣይፈቐድዎን ማለት እዩ። ነዚ ከምዚ ጌርካ እንተዘይፈቒዶምሉ ኣይከውንን እዩ ማለት እዩ። ሕጂ ስለ ዘይፈቐዱላ ኣብዩ ኣሎ ማለት እዩ። ሕጂ ከምኡ ጌርኩም እውን እንተ ስለ ዝኣበየ ደሓን ንሶም እንተዘይፈቐዱ ግና ኣብ ዓመት ዓመት ገለ ከምዚ ኣፕዴት ገለ ስለ ዝገብርዎ ኣብኡ ይቕይርዎ ገለ ይኾኑ እዮም። ሕጂ ንኣብነት ኣብዚ ሕጂ እሱ ተረዲእኩም ክኸውን ተስፋ እገብር። ኣብ ከለኻ ሪከርድ እናገበርካ ምስኡ ትመልኦ ትኽእል ኢኻ ቮይስ ማለት እዩ። ኣብዚ እውን ኣሎ ሌየር ዝብል ትርእይዎ ኣለኹም። እዛ ሌየር ትብል ዘላ ናብ ሕጂ ንዝብል ሌየር ክንብል ከለና ኣብዚ ትርእይዎ ኣለኹም። ሕጂ ብዙሕ ዓይነት ሌየር እዩ ዘሎ። ሕጂ ካብቲ ቀዳማይ ሜድያ እዩ፣ ካልኣይ ኢፌክት፣ ሳልሳይ ኦቨርሌይ፣ ራብዓይ ቴክስት፣ ሽዓ ሃንድራይቲንግ ይብለና። እቲ መጀመርታ ሕጂ ዋላ ሜድያ ንርአ። ሜድያ ሕጂ ክንብል ከለና ራእዩ ከፍተልና እዩ። ሕጂ ዝኾነ ኢኻ ኣብኡ ተእቱ። ሕጂ ንኣብነት ሕጂ ዋላ እስኪ እዚኣ ዋላ ነእትዋ። ሕጂ ሓንሳብ እዚኣ ሙዚክ ከላ ነዕልያ። ሕጂ ነለ እዚኣ ትርእይዋ ዘለኹም ሕጂ መፂኣ ኣላ ማለት እዩ። ሕጂ ትርእይዋ እዚኣ ዘለኹም መፂኣ ምሽ ኣላ። ሕጂ እዚኣ ክሮፕ መጀመርታ ሕጂ ዋላ ሕጂ ካት ክትብልዋ ትኽእሉ ኢኹም። ካበይ ናበይ ትኸውን ገለ ካት ትገብርዎ። እዚ እቲ ቀዳም ተማሃርናዮ፣ እዚኣ ኣይተማሃርናዮ። ፉል ትገብሮ ትኽእል ኢኻ። ተደሊኻ ብታሕቲ ምስ ፍርቂ ብላዕሊ እውን፣ እዚኣ ብላዕሊ፣ እዚኣ ድማ ብጎኒ ብፀጋም፣ እዚኣ ብየማን። ከምኡ እናገበርኩም ኦፍ ሕጂ ተልኩም እዚኣ ኣብ ማእኸል ትኸውን ማለት እዩ። ከምኡ ጌርኩም ትገብርዎ ትኽእሉ ኢኹም። እዚ ሮቴት እዩ፣ ይግልብጦ ገለ እዩ። ኣይግልብጣ ማለት እዩ። ሕጂ ካልእ እዚ ድማ ኢን ኣኒሜሽን። እዚ ሕጂ ቀንዲ ክምህረኩም ዘሎ ሕጂ ክትኣቱ ከላ ሕጂ ኢን ኣኒሜሽን ሕጂ ክትኣቱ ከላ ሕጂ ንኣብነት ኣብዚ ኢን ኣኒሜሽን ተጠዊቕካ ሕጂ ብዙሕ ዓይነት እዩ ዘሎ። ሕጂ ንኣብነት ስፒን CCW እዚኣ ሕጂ ንግበራ ዶ ከመይ ኢላ ትኣቱ ትርእይዋ ኣለኹም ዶ? እዚ ከምዚ ተጠውያ ሕጂ ዋላ ክተቐልጥፎ ትኽእሉ ኢኹም። እዚ ሕጂ ኣብዚ ዛቢና ማለት እዩ። ከምዚ ተገይርኩም ሕጂ ኣኽላ ምጽእ ምጽእ ትብሎ ማለት እዩ። ከምዚ ጌርና እዚ ኣብዚ ነብሎ ኢና ሕጂ። ሕጂ ኣብዚ ክትኣቱ ከለኻ ኣብዚ ብዙሕ ዓይነት እዩ ሕጂ ዘሎ። ተደሊኻ ድሮፕ ኣሎ ሕጂ ዝረኣይዎ ከመይ ድዩ ይመጽእ ኣሎ። ከምዚ እናወደቐት ዘሎ ትመጽእ ማለት እዩ። ብዙሕ ዓይነት እዩ ሕጂ ዘሎ። ሕጂ ዋይፕ ኣፕ ሕጂ ንላዕሊ ማለት እዩ። ዋይፕ ኣፕ ግን እናበለ ከምኡ ይመጽእ ማለት እዩ። ብዙሕ እዩ ዘሎ። ሕጂ ካብዚ መሪጽኩም ክትገብሩ ትኽእሉ። ከምዚ ሕጂ ንኣብነት ረኣይዎ ከመይ ዝመጽእ ኣሎ። ከምዚ ጌርኩም ከተምጽእዎ ትኽእሉ ኢኹም ማለት እዩ። ሕጂ ኣነ ግን እናንዋላ ኣሎ። ከምኡ እውን ኣውቶ ኣኒሜሽን እውን ኣሎ። እዚ ኣውቶ ኣኒሜሽን ሕጂ ክትኸይድ ከላ ማለት እዩ። ሕጂ ክትጠፍእ ከላ ሕጂ ዋላ ፌል ሕጂ ከምዚ ኣብኡ ከላ ጥፍእ ፍስ ማለት እዩ። ኣብዚ ስትብላ ትኽእል ኢኻ። ሕጂ እዚ ኢላ ከምኡ ትገብር ትኽእል ኢኻ። ከምኡ ኣውቶ ኣኒሜሽን እውን ክትጠፍእ ከላ ማለት እዩ። ከምኡ ጌርኩም ትኸድዋ። ኣብዚ ዘላ ኦቨር ኣኒሜሽን ሕጂ ከምዚ እውን ክትገብርዋ ትኽእሉ ኢኹም። እዚ ብዙሕ ኣገዳሲ ኣይኮነን። ከምኡ ክትገብርዋ ትኽእሉ ኢኹም። ሕጂ ካልእ ድማ ክሮፒንግ። ሕጂ ክሮፕ ትርእይዎ ዘለኹም እዚ ጸሊም ዓቢ ስለ ዘሎ እዚ ሕጂ እንታይ ንገብሮ? ክሮፕ ንገብሮ። ከምዚ ጌርና እዛ ጻዕዳ ጥራይ ንገብራ። ሕጂ ዋላ ከምዚ ጌርና እዚኣ ንገብራ ንኽእል ኢና። እዚ ጌርኩም ትገብርዋ እዚኣ። በቃ እዚኣ ሕጂ ከምዚ ጌርኩም ዋላ ክሮፕ ኢኹም ካልኣይ ግዜ ትብልዋ። እዚኣ ጌርኩም እዚኣ ትገብርዋ ናብዚኣ ማለት እዩ። በቃ እዚኣ ትገብርዋ። ሽዑ ኣብዚ እውን ማስክ፣ እዚ ናይ ክሮፕ እውን ማስክ ትገብርሉ ትኽእሉ ኢኹም። ሕጂ ኣብዚ ሼፕ ርአዮ ከቢብ ሕጂ ከባብ ኮይና። እቲ ክሮፓስ ብኸቢብ ትገብርዎ ማለት እዩ። ኣብዚ ብዙሕ ዓይነት ሼፕ ኣለኩም። ሕጂ ዋላ ከምዚ ጌርኩም ትገብርዎ ትኽእሉ ኢኹም። ብዙሕ ዓይነት ተደሊኹም ልቢ ትገብርዎ፣ ተደሊኹም እዚ ትገብርዎ፣ ድሌትኩም ትገብርዎ ትኽእሉ ኢኹም ማለት እዩ። ሕጂ ግን ኣነ ስለ ዘለኹ ደሓን ኣብዚ ኣተዋህዶ ሕጂ ራይት ትብልዎ ወይ እዚ ፊልተር ከምዚ ጌርኩም ተህስስዎ ገለ ትኽእሉ ኢኹም። ሕጂ ግን ኣነ ስለ ዘለኹ ደሓን ንኽደሎ። ሕጂ መፂኣ ኣላ። ሕጂ ካልእ ኣልፋ ኦፓሲቲ ትብል ኣላ፣ ካፓሲቲ እዚ ድማ ብርሃን እዩ። ሕጂ ከምዚ ጌርካ ይጠፍእ፣ ህፍፍ ህፍፍ ማለት ይመጽእ ማለት እዩ። እቲ ሓደ ሽዑ ከለር ፊልተር፣ እዚ ብቐዳም ተመሃርናዮ ኢና። ኣብዚ ሕጂ ከለር ተቐይራ ማለት እዩ። ኣይተቐየረትን፣ ጻዕዳ ገለ ስለ ዝኾነ ሕጂ እዚ ብዙሕ ኣይቅየርን እዩ። ካልእ ሕብሪ ተኾይኑ ግን ይቕየር እዩ። ካልእ ከለር ፊልተር ኣሎ። እሳ እዚኣ ባዕላ ዘላ እዚ ከለር ኣድጀስትመንት እውን እዚ መብርሂ ገለ እዩ። እዚ ቀዳማይ ኩሉ ኮርስ ተማሂርናዮ ኢና። ምድጋም ብዙሕ ኣየድልዮን እዩ። ምድጋም ብዙሕ ኣየድልዮን እዩ። እዚ ግን ትገብርዎ ትኽእሉ ኢኹም። ንዓን ግን ብዙሕ ኣድላይ ኣይኮነን ማለት እዩ። ሕጂ ብለንዲንግ እዚ ይግዛእ ገለ ገሊኡ፣ ሕጂ ገሊኡ ይግዛእ እዩ፣ ገሊኡ ድማ ኣብ ከሎ ነፃ ማለት እዩ። ሕጂ እዚ ኦፓሲቲ እዩ። ኦቨርሌይ እስኪ ንርኣዮ። ሕጂ እዚ ሃሳስ ኮይኑ እዚኣ ማልቲፕሊ እዚኣ ኣይትረኣን ኣላ። ስክሪን ስክሪን ኖርማል ስክሪን ማለት እዩ። ሶፍት ላይት ሕጂ እዚ ዝበለ ሃርድ ሕጂ ብርቱዕ እዩ። ላይትን እዚ ከምኡ ብርቱዕ ዝበለ ነገር ከምኡ ጌርኩም እዚ ብዙሕ ትመፁ ትኽእሉ ኢኹም። እዚ ኖርማል ገና እናበለ ከምኡ ጌርኩም ትመፁ። ኣብዚ ኢንፎርሜሽን ዘሎ ድማ ሕጂ ኣስማት ስማ ገለ ናታ እንታይ ዓይነት እያ ታይፕ ሕጂ JPEG እያ ዘላ፣ JPG ማለት እዩ። ሪዞሉሽን 1920 ባይ 1080 እዩ ዘሎ። እዚ ሕጂ ሳይዝ ገለ 38 KB ገለ። እዚ ሕጂ ሌየር ኔም እውን ኣብዚ ክትፅሕፈሉ ትኽእል ኢኻ ድሌትካ ኢልካ ማለት እዩ። ኣነ ግን ደሓን እየ ዘለኹ። ኣብዚ ሕጂ ኩሉ ኣብ እንታይ ትረኸብ፣ ኣብ ኤሙሌትድ ኪነማስተር ሕጂ ኣብ ካፕቸር ኣትያ ትርከብ ገለ ይብለና ኣሎ ማለት እዩ። ኣብዚ ክትረኽቦ ኩሉ ትኽእሉ ኢኹም እቲ ኢንፎርሜሽን ማለት እዩ። እዚአን ሕጂ ሓንቲ ክነግረኩም ትኾኑ፣ እዚኣ ሕጂ ኢሜጅ እያ እዚኣ ትሪእዋ ዘለኹም ኢሜጅ ስለ ዝኾነት ኣብኣ ከላ እታ ኢሜጅ ርኣይዋ። ኦፕን ዋላ ምስ ገበርካያ ኢሜጅ ኣብኣ ከላ ትነብር። ገሊኡ ግና ሕጂ ቪድዮ ተኾይኑ እንታይ ትገብርዎ መስለኩም? እቲ ባክግራውንድ ከለር ሕጂ ኣብ ዝኾነ ዋላ ከምዚ ኣብ ስቱድዮ ገለ ሪኢኹም ትኾኑ ኢኹም፣ ዝኾነ ስቱድዮ ገለ ቀጠልያ ሕብሪ ገይሮም ኣብ ሽዑ ሕጂ እቲ ቀጠልያ ሕብሪ እንታይ ይሕብሰካ? እዚ ስእሊ ስለ ዝኾነ እዩ እምበይ ሕጂ ንኣብነት እዚኣ ዋላ ደሊት እሞ ንበላ ካብ ዝኾነ ቪድዮ ነምፅእ፣ ዝኾነ ቪድዮ ሕጂ እስኪ ነምፅእ። እዚኣ ዋላ ሕጂ ንኣብነት ነምፅእ እያ እስኪ። እንታይ ጌርኩም እዚኣ ተምፅዋ? እዚኣ ጌርኩም ኣብዚኣ ሌየር ኢኹም ተምፅዋ። እዚኣ ሕጂ ትሪእዋ ሌየር ጌርካ ኣድቨርታይዝ እዚኣ ዋላ ሕጂ ንኣብነት ትምፅኣ። እስኪ ደሓን ብልዋ ሕጂ መፂኣ ኣላ እዚ። እስኪ ደሓን መፂኣ ኣላ። ሕጂ ከምዚ ገይሩ የርሶ እዩ ገሊኡ ክፍታ እዩ። ሕጂ ኣብዚኣ ክሮም ከይ ትብል ዘላ ትሪእዋ ዘለኹም እዚኣ ሕጂ ኣይትመፅን እያ ነይራ። እዚ ሕጂ ቪድዮ ስለ ዝኾነ ትመፅእ እያ። ቪድዮ ስለ ዝኾነ ተቀያየሪ ቪድዮ ስለ ዝኾነ ሕጂ እዚ ክሮም ከይ ሕጂ እንታይ ሕጂ ብጫ ሕጂ ትሪእዎ ኣለኹም ብጫ ብላዕሊ ዘሎ እዚኣ ኢነብል ዶ ትብልዋ። ሕጂ ርኣይዎ ከመይ ሃሲሱ። ሕጂ እዚኣ እንታይ ዝገብርዋ ብጫ ኣላ። ሕጂ በቃ ብጫ መበልዋ። ሕጂ ከምዚ ጌርኩም እዚ ትብልዕዎ ትኽእሉ ኢኹም። ከምዚ ጌርኩም ተጥፍእዎ ማለት እዩ። እዚኣ እዚኣ እሞ ትኾን እዚኣ ድማ ርኣይዎ። ሶ ከምዚ ግበርዎ ሕጂ ማለት እዩ። ሕጂ እዚ ብጫ ገለ ስለ ዝኾነ እምበር ኣብ ቀጠልያ ተኾይኑ ንጹር እዩ መፅልካ። እቲ ቀጠልያ እልይ ተብሎ ማለት እዩ። ሕጂ ንኣብነት ተቀጠልያ ኣብዚ ሕጂ የሎ ንህሎ እዚ ሕጂ ቀጠልያ እዩ ኣካል ርኣይዎ ሕጂ ከምኡ ኮይኑ ትሪእዎ ዘለኹም ኣብኡ ከሎ እቲ ቀጠልያ ተኾይኑ እልይ ተብሎ ማለት እዩ። ብቀጠልያ ባክግራውንድ ተገበርኩሞ ጽቡቕ ማለት እዩ። እዚኣ ሕጂ ክነግረኩም ኢለ ነይረ። ንማንቲ ዝበልኩ ኩሉ ሕጂ ኩሉ ነገር ተረዲኡኩም ክኸውን ተስፋ ገብር። ንፓርት 2 ሕጂ ናይ መወዳእታ ኢለ ዘቕረብኳ ኩለን እዚአን ተረዲአናኹም ክኸውን ተስፋ ይገብር። ናይ ሎማዓንቲ ዝሓሰብክዎ እዚአን እየን ነይረን። ክሳብ ኣብ ካልኣይ ክፋል ንራኸብ። ንሎማዓንቲ ዝሓሰብክዎ ኣብዚ ወዲኡ ኣለኹ። ኣብ ካልእ ኣብዚኣ ቤስት ኣይዲያ ትብል ድማ ቤስት ኣይዲያ ትብል ኤር ቤስት ኣይዲያ ትብል ድማ ዘሎ ፕሊዝ ሳብስክራይብ፣ ላይክ፣ ሼር፣ ኮመንት ትብለኩም። ኣብ ካልእ ግዜ ድማ ብኻልእ መደብ ክንራኸብ ኢና። ክሳብ ሽዑ ግን ሰናይ ቅነ።